ሰላም፣ ከመይ ውዒልኩም ተኸታተልቲ ሕርይቲ ፕሮዳክሽን? ንሎሚ ኣቕሪብናዮ ዘለና ዛዕባ ካብ ዳንኤል ናብ ዳንኤል። ብርግጽ ዕላማ እዚ ጽሑፍ ኣብ ስነ ጥበባውያንና ዝወርድ ዘሎ ዘይሚዛናዊ ነቐፌታ ንምውጋድ እዩ። ዕላምኡ ክፉት ምብህሃል ንምዕዳም እኳ እንተኾነ፣ ክፉት ምብህሃል ክፉት ኣእምሮ ይሓትት። ዛዕባና ንምብህሃል ክፉታት እኳ እንተኾንና፣ እዞም እነዕልሎም ወገናት ኣርእስትና ብኸመይ ይርድእዎ ግን? ንሎሚ ዳንኤል ወዲ መምህር ማለት እዋናዊ ሊቀ ዩቱብ ምስ ዳንኤል ዲኣር ስዊት ዲጄ ሊቀ ክሊፓት ሃገርና ከነነጻጽር ኢና። ውልቀ ህይወቶም ዘይኮነስ ስነ ጥበባዊ ርእይቶታቶም። ንምጅማር እዛ ቅድሚ ገለ መዓልታት ማለት ኣብ ታሕሳስ 26 ዝተሰርሐት ቪድዮ ማህደር ፕሮዳክሽንስ ኣልዒልና ንጀምር። ዳንኤል ንግጥምን ዜማን ርእይቶ ክህብ ኣይመረጸን። ስለዚ ንሕና እውን ኣይክንስዕቦን ኢና። ኣብ ክንድኡ ኣብቲ ንሱ ርእይቶ ዝሃበሉ ክፋላት ከነተኩር። መበገሲ ርእይቶ ዳንኤል ዮሃንስ ፍትዊ ዝሓተቶ ሕቶ እዩ። ዳንኤል ወዲ መምህር ነቲ ሕቶ ክገልጾ እንከሎ ከምዚ ይብል። ሕጂ ብዛዕባ እቲ ድሒረ ዝዛረቦ ጽቡቕ ስእሊ መታን ክትሕዙ፣ ሓንቲ ዮሃንስ ፍትዊ ዘልዓላ ኣገዳሲት ነጥቢ ነይራ። ንሱ እንታይ ኢሉ? ኣብዛ ቪድዮ ክሊፕ ፍቕርን ናፍቖትን ንምግላጽ ዝተወስደ ስእልታት ዘሰንብድ እዩ። ኣብዛ ቪድዮ ክሊፕ ፍቕርን ናፍቖትን ንምግላጽ ዝተወስደ ስእሊ ዘሰንብድ እዩ። ምቕሉል መልሲ ዳይሬክተር ዳንኤል ከምዚ ዝብል ነይሩ። ኣነ ነጊረካ እንተተቐይድካ። እቲ ናተይ እንድሕር ክብል ነጊረካ እንድሕር ኣብኡ ተቐይድካ ምናልባት ግን ምስ ኣብቲ ምግጫዋት ከይፍጠር ማለት እዩ። ምክንያቱ ኩሉ ግዜ እቲ ዳይሬክተር ናቱ እዩ መጀመርያ ዘቕርብ። ዳንኤል ነቓፊ ወይ ጸያቒ ግን ነዚ ርእይቶ ከቋናጽብ እዩ ተራእዩ። እወ፣ ዳይሬክተር ናቱ ትሕዝቶ እንድዩ ዘቕርብ ብምባል ለባም ርእይቶ ሂቡ ክነሱ ክሃጽጽ ይረአ። እወ፣ ሕጂ እቲ ዳይሬክተር ናቱ እንድዩ ዘቕርብ። ኣብዚ ቀሪቡ ዘሎ ሕቶ ግን ምስቲ ብሕደማ ዘሎ ትሕዝቶ ዘይሳነ ቪድዮ ክሊፕ ምስራሕ ምስ ምንታይ ይጽብጸብ? ዳኒ፣ ምናልባት ትህቦም ርእይቶታት መጽናዕቲ ትገብረሎም እንተኾንካ፣ መጽናዕትኻ በቲ መርበብ ፍልጠት ዊኪፔድያ ትጅምሮ ትኸውን። ዊኪፔድያ ንቪድዮ ክሊፕ ከምዚ ብምባል ይገልጾ። ቪድዮ ክሊፕ ንዕዳጋታት ሙዚቃ ንምስሳን ዝዳሎ ስእላዊ መግለጺ እዩ። ስለዚ ቪድዮ ክሊፕ ማለት ስእላዊ መግለጺ ናይ ሕደማ ማለት ኣይኮነን። እዚ ንስኻ እውን ኣብ ዝሓለፈ እዋናት ገሊጽካዮ ነይርካ። ዌል፣ ትዛረቦ እንተዘይረሲዕካዮ። ሕጂ ዘረባ መታን ከይነውሓና ዳንኤል ኣብርሃ ብዙሕ እንዲ ሃውቲቱ፣ ኣብቲ ተማዊትና ዝተረዳእናዮ ዘራርብኡ ግን እንታይ ኢሉ? ኣብ ክሊ ዕድመ 30 ዝርከቡ መንእሰያት ብዝቐለለ ዝረዳድእሉ ነገር ጾታዊ ርክብን ምስ ጾታዊ ርክብ ዝተሓሓዙ ነገራትን ስለ ዝኾኑ፣ ነቲ ግጥሚ ኣብ ዙርያ ጾታዊ ስምዒታት ከም ዝተርጎሞ እዩ ገሊጹ። ዳንኤል፣ ኣምላኽ ሂብካ ናብ ዕድመ 30ታት እንተበጺሕካ ትፈልጦ ትኸውን። እንተዘይኮይኑ፣ ምስ ኣዕሩኽትኻ ብዛዕባ ሓንቲ ጓል ኣንስተይቲ ዕላል ኣብ ትጅምረሉ ከምዚ ትብል፣ እዛ ጓል ክሽኩር። እዚ ማለት ንዘንበበቶ መጽሓፍቲ፣ ዝሰቐለቶ ዲግሪታት ወይ ላዛ ዕላል ኣይገልጽን። ብቐሊሉ ርእይ ምስ ኣበልካያ ዝፈጥረልካ ተባዕታዊ ስምዒት እዩ ዝገልጽ። ሰብ ማሕበራዊ እንስሳ እዩ። ስለዚ ባህርያዊ እንስሳውነቱ መጀመርያ ንዝረኣዮ ከም ዝኣምን ይገብሮ። እዚ ማለት ኣካላዊ ጽባቐ። ዳንኤል ነዚ ምግላጹ ኣበይ እዩ ሓይጣቱ? ደቂ 30 ወለዶ ጻርዮም ወይ ታሪኽ ህይወት ሓቲቶም እዮም ዘፍቅሩ ዲኻ ትብለና ዘለኻ? ወይስ ከም ንቡር ብመልክዕ ከም ዝማረኹ ትኣምነሉ ኢኻ? ንመን ኢኻ ታርጌት ክትሃርም ደሊኻ? ታርጌት ግሩፕ ናትካ። ኢልና እንድሕር ሓሲብና ሕጂ ኣብቲ ክሊ ዕድመ ናይ ሰዓራይ ኢልና ተሓሲብና ማለት እዩ። ከም ደራፋይ ከም ካራክተር ንዑ እንድሕር መፂኡ እቲ ክሊ ዕድመ እሱ እዩ። ኣብቲ ክሊ ዕድመ ዘሎ ኸ ኣብ ምንታይ ሃዋህው ዝርከብ ኢልና እንድሕር ሓሲብና ዝበዝሕ ግዜ ናይ ወዲ ተባዕታይን ጓል ኣንስተይትን ዋላ ከም ይከኣለ ነው ንዓይ ዝርዳእኒ ማለት እዩ። ከም ተፈጥሮ መጀመርያ ጓልን ወድን ዋላ ካልእ ቋንቋ ብዘይረዳድኡ ተኮይኖም እቲ ዘረዳድኦም እሱ እዩ ምስኦም ተፈጥረ። ኣብ ዝቕጽል ዘረባኻ ሓደ ቋንቋ ስለ ንዛረብ ንዓይ ከም ዝርድኣኒ ንዓኻ ከም ዝርድኣካ ዝበሃል ነገር የለን ኢልካ ኢኻ ትዛረብ። ምኽንያቱ ቋንቋ ናይ ሓባር መረዳድኢና ስለ ዝኾነ ንዓይ ከም ዝተረድኣኒ ንዓኻ ከም ዝተረድኣካ ኢልካ ንቓላት ርእይቶታት ኣይትቕይሮምን ኢኻ። እንተ ደኣ ካብ ኣፈይ ዝወፁ ዘለዉ ቃላት ዘይርድኡኻ ኮይኖም ቋንቋ ትግርኛ ኢኻ ትመሃር ዘለካ እምበር ንዓይ ከም ዝተረድኣኒ እናበልካ ናይ ባዕልኻ ትርጉም ተትሕዞም ዘፍቅደልካ ናይ ቋንቋ ሕጊ የለን። ኣብ ሓደ ቋንቋ ዝተፈላለየ ርድኢት እንተዘይህልወና ክሳብ ክንድዚ ዝተፈላለና ይመስለካ? ቋንቋ መግለጺ ሓሳባት እዩ። ሓሳባት ድማ ካብ ሰብ ናብ ሰብ ይፈላለዩ። ስለዚ ግድን ብትግርኛ ስለ ዝተዘራረብና ምሉእ ብምሉእ ክንረዳዳእን ክንሰማማዕን ኢና ማለት ኣይኮነን። ሓሳባት እምበር ቃላት ስለ ዘይሰማምዑ። ንምንታይ ግን ቋንቋ ትግርኛ ከም ብሓድሽ ክመሃር ደሊኻዮ? ትግርኛ ኣይክእልን እየ ኢልካ ድዩ? ወይስ ንስኻ ኣብ ድላዩ ግዜ ድላዩ ፈውሲ ዝእዝዝ መምህር ቋንቋ ኮይኑ እዩ ዝስምዓካ ዘሎ? ስለዚ ኣብ ቦታ ገጣማይ ኣቲኻ ትዛረብ ኣለኻ ዝብል ምኽንያትካ ኣይሰርሕን። ምኽንያቱ ገጣማይ ኩሉ ቋንቋ ትግርኛ ዝመልኽ ሰብ ዝርድኦ ግጥሚ እምበር ንበይኑ ዝርድኦ ግጥሚ ኣይኮነን ጽሒፉ፣ ወይ ከዓ ንዓኻ ዝተፈለየ መልእኽቲ ክህበካ ዝኽእል ግጥሚ ኣይኮነን ጽሒፉ። ንእግረ መንገድና ቋንቋ ግጥሚ ብዓቕምና ክነረድኣካ። ካብ ተራ ዝርርብ ዝፈልዮ ጽባቐ ኩሉ ተዛራቢ ቋንቋ ብሓባር ክርድኦ ስለ ዘይክእል እዩ። ምናልባት ብዓቕምኻ ከረድኣካ ድማ ዝደለኻዮ ሕደማ ናይ ትግርኛ ደርፊ ኣልዕል እሞ ንዓይን ንዓኻን ትፈጥረልና ስእለ ኣእምሮ ሓደ ዶ ይመስለካ? ዳንኤል 5 ደቂቕ ከይተዛረበ ናብ ዳይሬክተር እዩ ዝሓልፍ። ስለዚ ንሕና እውን ንስዓቦ። ናብቲ ዳንኤል ዳይሬክተር ጥበቡ ከውርስ ዝገበሮ መድረኽ። ኦኬ፣ መጀመርታ ንዳንኤል ኣብርሃ ምስማዕ ክሳብ ክንደይ ኣሰልቻዊ ክኸውን ከም ዝኽእል ርድኣኒ እንድዩ። እንተኾነ ልዕሊ 60 ቪድዮ ክሊፓት ዝኣለየ ሰብ ስለ ዝኾነ ብዛዕባ ናይ ቪድዮ ክሊፕ ፍልስፍናታቱ ምዝራብ ኣገዳሲ እዩ። ስለዚ በታ ቀዳመይቲ ናይ ዳንኤል ኣብርሃ ፍልስፍና ክንጅምር። ዳኒ ንሓደ ካብ ብሉጻት ዳይሬክተራት ሃገርና ምስማዕ ከመይ ኢሉ ሰልችካ? ዘይሰማዕካዮ ክትነቅፍከ ከመይ ደፊርካ? ርኢኻ፣ እዚ እቲ ፍልልይ ናይ ቋንቋ። እቲ ንዓኻ ዘሰልችወካ መደብ ንሕና ከይውዳእ እናፈራሕና ሰሚዕናዮ። ንሱ ገዲፍካ ናብቲ ዘልዓልካዮ ፍልስፍና ናይ ዳንኤል ክንሰግር። ንኣብነትሲ፣ ኣጥባታ ዝተቐልዐት ጓል ኣንስተይቲ ኣብ ኤርትራ የለን ክትብለኒ ኣይትኽእልን ኢኻ። ተሓዙለይ ሳላ ኣገልግሎት ዳርጋ ዝበዝሕ ሕብረተሰብ ኤርትራ ርእየ እየ። ኢቭን ዋላ ሕጂ እንድሕር ኬድናሲ ኣብ ገለ ብሄራትናስ ነዚኣ ክሳደን ጥራሕ ኣዲረ ገይረን ዝኸዳ ኣይኮናን መንእሰያትሲ ዓበይቲ ኣንስቲ እውን ኣለዋና። ስለዚ እቲ ምጉትካሲ እንታይ እዩ ዝኸውን ዘሎ? ኣብ ካልእ ብሄራት ኣጥባተን ከፊተን ስለ ዝኸዳሲ ናይ ትግርኛ ኸ ከምኡ እዩ ዲኻ ትብል ዘለኻ ዋላስ ንዕኡ ክመስል ኣለዎ ኢኻ ትብል ዘለኻ? ምኽንያቱ ንስኻሲ ብትግርኛ ዝተሰርሐ ደርፍታት ኢኻ ቪድዮ ትገብረሉ። ብዛዕባ ናይ ትግርኛ ደርፍታት ንዛረብ ተልና ኸኣ ነቲ ናይ ትግርኛ ሕብረተሰብን ክብርታቱን ዝመስል ቪድዮታት ኢኻ ክትሰርሕ ዝግባኣካ እምበር ብዛዕባ ክብርታት ናይ ካልኦት ብሄራት ኣይኮንካን ትነግረና። መን ብዛዕባ ካልኦት ብሄራት ተዛሪቡ ሕጂ? ስቕ ኢልና ኮፍ ኢልና ከለና? ዳኒ፣ መንከ ብዛዕባ ቋንቋ ትግርኛ ተዛሪቡ? ቋንቋ ትግርኛ ስለ ዝተጠቀመ ንብሄራት ትግርኛ ጥራይ ወኪሉ ማለትካ ድዩ? ኣብ ዝሓለፈ እዋን ሓንቲ ዮናስ ማይናስ ዝሰረሓ ክሊፕ ኣፍሪቃዊ ጽዋእ ተዓዊታ ነይራ። ድቓላ ቋንቋታት እዩ ተጠቂሙ። ግን ክሊፕ እዮም ፈሪዶም። ንስኻ እውን ኣብ መእተዊ መደብካ ብዛዕባ ክሊፕ እምበር ብዛዕባ ግጥሚ ከም ዘይዛረብ ነጊርካ ነይርካ። እሞኸ ኣብዘን 5 ደቓይቕ ቃልካ ዘቐይር እንታይ ተረኽበ? ምናልባት ዳንኤል ከም ናትካ የማናዊ ኣተሓሳስባ ዘይክሓስብ ይኽእል እዩ። ምናልባት ዳንኤል ኣብ ሕደማታት ትግርኛ እታ ኣጥባታ ቀሊዓ ትኸይድ ሕዳርበይቲ ሰበይቲ ክትዝከሮ ትኽእል እያ። ስለዚ ብትግርኛ ዝተደርፈ ጓል ሕዳርብ ኣይዘክረሉ ዲኻ ክትብሎ? ወይሲ ኣድማሳዊ ሓሳብ ብምሕሳብካ ንዓ ተኸሰስ እዩ ዝበሃል ዘሎ? ንእግረ መንገድኻ ኤርትራ ትግርኛ ጥራይ ማለት ኣይኮነትን። ስለዚ እቲ ኣብ ብሄረ ትግርኛ ነውሪ ዝውሰድ ዕርቃናዊ ኣከዳድናታት ኣብ ካልኦት ብሄራት ንቡር እዩ። ዳይሬክተር ንኹሎም ኤርትራውያን ሓሲቡ ምስርሑ ጽቡቕ እዩ። ምኽንያቱ ትግርኛ ዝሰምዕ ሕዳርብ ብሕዳርብ ዝሰምዕ ትግርኛ ስለ ዘሎ። መጀመርታ ነዚ ሕብረተሰብና ብዝግባእ ተፈሊጥካዮ ካብ ሓጸርቲ ክዳውንቲ ይኮናን መጺኡ። ብዛዕባ የናይ መዋእል ትዛረብ ከም ዘለኻ ርግጸኛ እኳ ተዘይኮንኩ፣ ንሕና መዋእልና ነዊሕ ጀዲድ ዝተኸደንና ህዝቢ ኢና። ሽፎን ከኣሲ ናትና ኣይኮነን ኢኻ ትብል ዘለኻ። ወል፣ ብርግጽ እዚ ሽፎን ዝበሃል ዓይነት ጨርቂ ኤውሮጳውያን ዘምጽዎ ዓይነት ጨርቂ እዩ። ኣብኡ እንከለና ብዛዕባ ሽፎን ገለ ኢልካ ኔርካ። ርግጸኛ ኣይኮንኩን እናበልካ ኣመል ንኸይተርፍ ዝተዛረብካዮ ድማ እዩ። ብርግጽ ሽፎን ከም ዓይነት ጨርቂ ኤውሮጳውያን እዮም ኣምጺኦሞ። ኣዴታትና ድማ ከም ፋሽን ተጠቂመናሉ። ሕጂ እውን ተመሳሳሊ ጅንስ፣ ጎና ወይ ካልእ ሓደሽቲ ፋሽናት ዘይተርፍ እዩ። ከከም ባህተአን ድማ ኣንስትና ከም ፋሽን ይጥቀማሉ። እዚ ንስኻ እውን ኣሚንካሉ ኢኻ። እሞኸ ኣበየናይ ክፋል ኢኻ ክዳና ደርብያ ሙሉእ ዕርቃና ዝወጸት ጓል ኣንስተይቲ ርኢኻ ትዛረብ ዘለኻ? ንናይ ዳንኤል ጥዕና ኣመልኪትካ ዝበልካዮ ንጎኒ ገዲፍና፣ ብርድኢትካ ጓል ኣንስተይቲ ከመይ እያ? ጓል ኣንስተይቲ ክብር እዩ ንኽትበሃል ግድን ኢኻ ተፈጥሮኣዊ ጽባቐኣ ክትክሕዶ ዘለካ? ኣጥባታ ሰለፋ እናበልካ ኣካላት ጓል ኣንስተይቲ ጾታዊ ስምዒት ንምጉሃር ከም ንብረት ክትጥቀመሉ ከለኻ ክብረት ደቂ ኣንስትዮ ምሕሳር እዩ። መቐመጫ፣ ኣጥባታ፣ ኣስላፋ፣ ኩሉ ኣካላ እዩ። ስለዚ ንዑ ምንዳቕ ነቲ ካልእ ውህብቶኣ ምንዓቕ ኣይኮነን። ዳኒ፣ ሓንጎልካ ንክልቲኡ ጽባቐ ማለት ኣካላውን ምናባውን ከስተማቕር ኣይክእልን ድዩ? እሞኸ ስምዒታትና ክሒድና ንፉዓት ክንበሃል ኣካላዊ ጽባቐ ክንዕመተሉ ኣለና ኢልና ኣበይና ክንበጽሕ ንኽእል? ክብረት ደቂ ኣንስትዮ ምሕሳር እዩ። ብርግጽ ጓል ኣንስተይቲ ትሕስር ነቲ ዘለዋ ኣብ ትኽሕደሉ እዋን እዩ። ስለዚ ሓደ ነቲ ካልእ ከይወፈኻ ምናባውን ኣካላውን ጽባቐ ኣስተማቕሮ። ትካሾት ስጥቀም እየ፣ ዳንጋ፣ ሰለፍ፣ ዋላ መቐመጫ ድዩ ድበሃል፣ ኣብ ኣጥባት ገለ ነገር ድበሃል እዩ። ከም መንእሰይ ክጥምቶም ዝኽእል እሱ እዩ ንዓይ። ጥዑይ እዩ ኸኣ። ኣእምሮኡ እንድሕር ኮይኑ ጥራሕ እዩ ንዕኦም ክርኢ ዝኽእል። ተደይኮነ ናይ ኣእምሮ ጸገም ኣለዎ፣ ካብኦም ወጻኢ ደይጥምት እንድሕር ኮይኑ። ዳኒ፣ ብዛዕባ ዓራት ከይሓሰብኩ ዝምርዓዋ ጓል ኣላ እንተኢላትና ሓቁ ኣሎ ዳንኤል። ገለ ጸገም ከይህልወካ። ሰባት ዝፋቐሩን ዝምርዓውን ብዙሕ ምኽንያታት ይህልዎም ይኸውን። ሓደን ቀንድን ካብኡ ግን ወሲባዊ ዕግበት እዩ። ተፈጥሮ ምኽሓድ ኣኽበርቲ ባህሎም ይገብረና ድዩ? እዞም ተዓዘብቲ በዚ ዘረባ ክሳብ ክንደይ ደንጺዎም ኣለዉ እሞ ተዓዘቡ። ብርግጽ ዝጠቐስካዮም ተዓዘብቲ ደንጺዎም ኣሎ። ምኽንያቱ ኣብታ ባህሊ ብምባል ስእላዊ መንነት ክህነጸላ ዝፍትን ሃገር ፊት ንፊት ሓቂ ዝዛረብ ሰብ ስለ ዝገጠሞም። ከመይ ክኣምንዎ? ኣይ ኣካል ጓል ኣንስተይቲ ምጥማት ፐርቨርት ይገብር እዩ እናተባህሉ እንድዮም ዓብዮም። ኣብ ኣጥባትን ሰለፍን ጓል ኣንስተይቲ ምጥማት ዘብዝሕ ወዲ ተባዕታይ ክቱር ጾታዊ ህርፋን ዘለዎ ክኸውን ስለ ዝኽእል ብዕሉግ ወይ ከዓ ፐርቨርት እዩ ዝበሃል። ወይ ከዓ ምናልባት ናይ ኣእምሮ ጸገም ኣለዎ ክንብሎ ንኽእል ንኸውን ኢና። ወላዲት ማለት ወለድና ቀደም እውን ከመርዕዉ ከለዉ ተጥቡ ድያ ይበሃል። ዳንኤል መምዘኒ ደቂ ኣንስትዮና ኣጥባተንን ሰለፈንን እዩ ጥራይ ኣይበለን። ሓደ ካብቲ መዐቀኒታት ምዃኑ ግን ንስሕቶ ኣይመስለንን። ኣቦታት ትግርኛ ኣብ ግዜ መውስቦ እታ ጓል ተጥቡ ድያ ኢሎም ሓቱ ነይሮም። ወላዲት ማለት ወለድና ቀደም እውን ከመርዕዉ ከለዉ ተጥቡ ድያ ይበሃል። ኣጥባታ ጸባ እንድሕር ሃልይዎ ጥራይ። ሕጂ ዘረባ እዚ ምስቶም ልቢ ዝሰብሩ ወይ ከዓ ዘቐንዝዉ ዝበሃሉ ዘረባታት እዩ ክምደብ ዝግብኦ። ምኽንያቱ እዚ ፍጡር እዚ ብዛዕባ እንስሳታት ድዩ ዝዛረብ ዘሎ ዋላ ብዛዕባ ሰብ ክንፈልዮ ክሳብ ዘይንኽእል እዩ ደቂ ኣንስትዮ ዘዋርድ ዘሎ። ካልኣይ እዚ ሰብ እዚ ኣበየናይ ክፋል ሕብረተሰብ ከም ዝዓበየ ይፈልጥነ። እንተኾነ ግን ኣቦታት ትግርኛ እዚ ጎቲቱ ልጊብሎም ዘሎ ብሂል ኣይናቶምን እዩ። ንሕና ከም ሕብረተሰብ ከምዚ ዓይነት ናይ መውስቦ ወግዒ ወይ ከዓ ብሂል የብልና። ደሓር ከኣሲ ሓንቲ ሰበይቲ ጸባ ክተፍሪ እንተኾይና ክትወልድ እዩ ዘለዋ። ደቅኻ ክተመርዑ እንከለኻ ከዓ ጌና ውላድን ሓዳርን ዘይበጽሐት እምበር ወሊዳ ምጥባው ንዝበጽሐት ኣይኮንካን ንመውስቦ ትሓትት። ካልእ ስነ ፍልጠታዊ ሓቂ ክውስኸካ ከዓ ስነ ፍልጠታዊ ሓቅታትካ ንግዜኡ ኣብ ጁባኻ የዕቁሮ። ኣቦታትና ተጥቡ ዳይ ተጥቡን ኢሎም ይሓቱ ነይሮም። ምኽንያቱ ሰብ ምዕቡል እንስሳ እዩ፣ ግን ገና እንስሳ እዩ። ዳኒ ግን ኣዴታትና ምጥባው ገዲፈን ከም ዑፍ ወይ ዓሳ እየን ዝቕልባና ነይረን እዩ ዘስምዕ ዘረባኻ። ዳኒ፣ ናይ ኒኪ ሚናጅ ሓንቲ ብልጽቲ ጥበባዊት ስራሕ ዶ ምገለጽካልና? ኣብ ዝቕጽል ክፋል ቪድዮኻ መንነትካ ኢኻ ተነጽር። ክዳን ርኢኻ ነተን ደቂ ኣንስትዮ ፍርዲ ተቐምጠለን እሞ ደስ ዝበለን ስለ ዝተኸድና ሰለፈን መሲጥካ ምህራፍካ ንኽትክሕድ ደናቑር ትብለን። እዚ ድዩ ዓቕምኻ? ጓል ክዳና ክሓጽር እንከሎ ልቦና ኣይሓጽር ድዩ እምነትካ? ሕጂ እዘን ቆልዑ እዚአን ኣእምሮአን ዘስፍሕ ትምህርትን ልቦናን ክንዲ ዝወርሳ ብደጋዊ ትርኢተን ከም ዝነብራ እየን ዝሓስባ። እዚ ተሓስባ እዚ ሒዘን ከዓ ወላ ወዲ ፈትይወን ሓዳር ተገይረን ብዝግባእ ከመሓድሮ ይክእላንን። ምኽንያቱ ርእሰን ባዶ እዩ። ከመይ ገይረን ጸገማት ፈትሓ፣ ከመይ ገይረን ረዳድኣ፣ ከመይ ገይረን ሓስባ፣ ከመይ ገይረን ዘረባ ኣይተማህራን። ዳንኤል እኮ መጀመርያ ንሪኦም ክፋላት እምበር እንኮ ንሪኦም ክፋላት ኣይበለካን። ወዲ መምህር፣ ትግርኛ ድዩ ከም ብሓድሽ ምምሃር ዘድልየካ ዘሎ ወይሲ ነገረ ወሲብ ኣይተረዳእካን? ኣዴታትና መልክዕ ደኣ ሃበኒ እምበር ውሕልናስ ካብ ጎረቤተ ይብላ። ዌል፣ ብኻልእ ኣዘራርባ ኣብ ዝኾነ ቋንቋ ባህልን ሕብረተሰብን መልክዕ ሓደን ካብ ቀንድን መምዘኒታት እዩ። መውስቦ ንምግባር ድማ ጽባቐታ ጓል ብዓይንኻ ትርኢ ወይ ጓል ደሊኻ ናብ ኣኳታታልካ ትምስል። ኣይ ናይ ሰብኣይ ኸ መልክዕ ኣብ ግምት ከየእተወኹ ተመርዕያ ዝብለካ። እዚ ማለት ንሕና ህዝቢ ትግርኛ ከምዚ ዓይነት ባህልን ወግዕን የብልና። ምኽንያቱ ደቂ ኣንስትዮና ከም ተቐዲምና ዝገለጽናዮ ክብረተን ዝሕሉ ክዳን ስለ ዝኽደና ብትሕቲ ክዳነን ንዘሎ ክፋል ኣካላተን እናጠቐስና ኣይኮንና ንፈትወን። ስለዚ እቲ ነዊሕ ዓመታት ዝቐጸለ ናይ ደጋዊ ጽባቐ መዐቀኒና ኣስናና፣ ኣፍንጫ፣ ኣዒንታ፣ ጸጉራ፣ ቁመታ ከምዝታት እዩ ዝብል። ማመቴ ጓል ኣቦይ ሰንሰለት፣ ወሽፍያ ጡባ ዘየትከለት፣ ገልገልያ ልጓም ዘየልዓለት፣ ኲናት ጓዞ ናይ ሓማሴን ስሕለት፣ ማመቴ ማመት ስንረጾ፣ ከናፍራ ከም መዓር ዝጽጾ፣ ሰለፋታ ኸውሒ መንደል ህጾ። ጓል እገላ ጓል ዕዳጋ ርቡዕ፣ ውሰድዮ ተዓጓ ዝራብዕ፣ ጸጉሪ ርእሳ ኣዳጉር ዝሕብእ፣ ቅርኒብ ዓይና ድብኦ ማይ ዘድብእ፣ እንጉይ እንጉይ ወድኡ ንዛብእ፣ ነቲ ማዕጾ ብልዮ ግባእብእ፣ ከይርኢ ዝሓልፍ ዝገብእ። ማመቴ ጓል ጸባኡ ነብሪ፣ ከም ኳደረ ለይቲ ተዛውሪ፣ ከም ወደባይ ለይቲ ተናግሪ፣ ሳግላ መክን ኣፈ ከመይ ፈሪ፣ 20 ናብ ቤት 30 ናብ ቁሪ፣ ከም ምሕዳርና ኣሕድርና እምበሪ፣ ገሌና ማይ ንወርድ፣ ገሌና ዕንጨቲ ንኣሪ፣ ከምዝግና ትቐትሊ ትምሕሪ። መልእኽቲ ቪድዮ ጠቒስካ ነርካ። ዳንኤል ኣብርሃ ኣብ ብዙሓት ክሊባት ኣዝዮም መሰጥቲ ውከላታት ኣቕሪቡ እዩ። ንኣብነት፣ ሱሱዕ ዳላይ ዘይናቱ ሕዝዋ ኣሎ ኣብ ደንበ ቕፋቱ። ኣላ፣ ኣላ፣ ስቓይ ተጎዝጒዛ። ኣላ፣ ኣላ። ንሳ እኳ ዘላቶ፣ ንሳ እኳ ዘላቶ፣ ንሳ እኳ ዘላቶ። ግን ውክልና ከም ቀጥታዊ መግለጺ ግጥሚ ኣይረአን። ስራሕ ቪድዮ ክሊፕ ንግጥሚ ናብ ስእሊ ምትርጓም ጥራይ እንተኾይኑ ንምንታይ ዳይሬክተር ክሊፓት ኣድለየ? ብዝኾነ ኣብቲ መልእኽትኻ ብኸፊል ንሰማማዕ ኢና። መልክዕ ስለ ዘይንብር ዓለባ ሳሬ ዝመልአ ጸጉሪ ርእሲ ለቢስኪ ኺዲ ማለት ግን ኣይኮነን። ንሱ ዝያዳ ንስኺ ስለ ትፈልጥዮ መስትያት ከይረኣኺ ካብ ገዛ ትወጺ ይመስለንን። ወላ ረጋፊ ይኹን ኣብ ግዜኡ መልክዕ ተባሃጊ እዩ። ጾታዊ ባህጊ ካብ ልቦና ኣይነቅልን። ብሓጺሩ ልቦና ውሽጣዊ ትሕዝቶ ኮይኑ ንኽትመርጾን ክትከፍቶን ዝድርኽ መጠረዚ የድልዮ። ኣከዳድናኺ መንነትኪ ይገልጽን እዩ። ወዲ ኣዳም ድማ ሰሓብነት እዩ ዝደሊ። ብርግጽ ዘመነ ሽፎን ስለ ዘየለና ብሽፎን ዝስራሕ ክሊፓት ጥራይ ዝውክለና ኣይመስልን። ክሊፓትና ንዓና ክውክሉን ክዕወቱን እንተኾይኖም ምስልና ክላበሱ ይግባእ። ንተፈጥሮኣዊ ጾታዊ ጽባቐን ድሌትን ንምዕፋን ዝግበር ኮንቶ ሃላክ ኣይኮነን። እንታይ ደኣ ንዑ ንምስትምቓር ዝግበር ዳህሳስ እምበር። ምናልባት ዳንኤል ንተዓዛቢኻ ኣይተረዳእካዮን ትኸውን። ሽጋራ ወይ መስተ ዝሰቲ ጸይቂ፣ ክዳን ዘሕጸረት ድማ በዓለገ ዝብል ርድኢት ተንጸባርቕ ዘለኻ ይመስል። ከም ኣበሃህላኻ ሽጋራ ጽብቕቲ ስለ ዘይኮነት፣ ሽጋራ ምትካኽ ኣብ ስራሓትና ክንጸባረቕ የብሉን ማለት እዩ። እምበር ሰባት ንምንታይ ሽጋራ ይስሕቡ ኣጽኒዕካ ዝበዝሑ ካብኣቶም ከም መግለጺ ሕማቕ ስምዒት ይወስድዋ እንተኾይኖም ከም ውክልና ክትጥቀመላ የብልካን ማለትካ ድዩ? ንተዓዘብቱ ርእዩ ህይወቶም ከንጸባርቕ ምፍታኑ ብሉጽነት ዳንኤል እዩ ዘርእየና። ለካ ሓቆም እዮም ክሊባቱ ዓብለልቲ ክኾኑ ድማ ትብል። ሓቂ እዩ ዳንኤል፣ ኣብ ነፍሲ ወከፍ ገዛ እናኸደ እዛ ክሊፕ ወዲ ክንድዚ ዓመት ጥራይ ይርኣያ እናበለ ክጉስጉስ ዓቕምን ሓላፍነትን የብሉን። ኣብ ነፍሲ ወከፍ ገዛ መን እንታይ ይርኢ ክቆጻጸር ዝኽእል ሰብ ስለ ዘሎ። ካልእ ናይ ሎሚ ዕዳጋታትና ዩቲዩብ እዮም። ኣብ ዩቲዩብ ድማ ቪድዮኻ ንትሕቲ ዕድመ ድዩ ተሰሪሑ ወይስ ንልዕሊ ዕድመ ቅድሚ ምጽዓንካ ቅጥዒ ትመልእ ኢኻ። ስለዚ ወለዲ ኣብ ቤቶም ክገብርዎ ንዝግባእ ምቁጽጻር ኣዳለውቲ ይሕተቱሉን። ዝኾነ ኮይኑ ነቲ ብዛዕባ ዳንኤል ኣብ መደምደምታ ቪድዮኻ ዝሃብካዮ ርእይቶ ንሱ ይመልሰሉ ወይ ባዕልኻ ተኣረመሉ። ግን ንስኻ፣ ኣነ፣ ኩልና ውጽኢት ወሲባዊ ርክብ ምዃንና፣ ወሲባዊ ጽባቐ ብምስልን ሕደማን ምግላጽ ነውሪ ከም ዘይኮነ ክትርዳእ ምደለና። ብወሲብ ዘይሓስብ ሕብረተሰብ ነይሩና፣ ወሲብ ዘይገልጽ ባህሊ ነይሩና ትብል እንተኾንካ ግን ምልስ ኢልካ ባህልኻ መርምር። ማመቴ ጓል ኣቦይ ሰንሰለት፣ ወሽፍያ ጡባ ዘየትከለት፣ ገልገልያ ልጓም ዘየልዓለት፣ ኲናት ጓዞ ናይ ሓማሴን ስሕለት። ማመቴ ማመት ስንረጾ፣ ከናፍራ ከም መዓር ዝጽጾ፣ ሰለፋታ ከውሒ መንደል ህጾ። ጓል እገላ ጓል ዕዳጋ ርቡዕ፣ ውሰድዮ ተዓጓ ዝራብዕ፣ ጸጉሪ ርእሳ ኣዳጉር ዝሕብእ፣ ቅርኒብ ዓይና ድብኦ ማይ ዘድብእ፣ እንጉይ እንጉይ ወድኡ ንዛብእ፣ ነቲ ማዕጾ ብልዮ ግባእብእ፣ ከይርኢ ዝሓልፍ ዝገብእ። ማመቴ ጓል ጸባኡ ነብሪ፣ ከም ኳደረ ለይቲ ተዛውሪ፣ ከም ወደባይ ለይቲ ተናግሪ፣ ሳግላ መክን ኣፈ ከመይ ፈሪ፣ 20 ናብ ቤት 30 ናብ ቁሪ፣ ከም ምሕዳርና ኣሕድርና እምበሪ፣ ገሌና ማይ ንወርድ ገሌና ዕንጨቲ ንኣሪ፣ ከምዝግና ትቐትሊ ትምሕሪ። ንእግረ መንገድና ኣብ መደምደምታ ዳንኤል ውሉፍ ወሲብ እዩ ኢልካ ዘጣበቕካሉስ ናይ ብሓቂ ዲኻ ወሲብ ዕጅብ ዘይብለካ? ወላ መንእሰይ እንተኾንኩ ከምኡ ስለምንታይ ኢኻ ጥራይ ነብሳ ጓል ክተምጻለይ? ብዘይካዚ ዳንኤል ኣብ ልዕሊ ደቂ ኣንስትዮ ቅንጣብ ክብረት ዘይብሉ ፐርቨርት ወይ ከኣ ብዕሉግ ምዃኑ ኢና ተረዲእና። መደምደምታ፣ ብሓሳባት ክንዘራረብን ክንነቓቐፍን ዕድል ስለ ዝኸፈትካ ነመስግነካ። ንፉዕ ኢኻ። ግን ጌጋታት ኣብ ዝስምዓና ግዜ ድማ ርእይቶና ንህብ። እንተኾነ እቲ ሓቂ ሃናጺ ዛዕባታት ኣልዒልካ ኣብ ዙርያኡ ክንዓስል ስለ ዝገበርካ ምስጋና ንዓኻ ዳኒ ወዲ መምህርን ማህደር ፕሮዳክሽንን። ክቡራት ተኸታተልትና፣ ሕርይቲ ማልቲሜድያ ኢኹም ክትከታተሉ ጸኒሕኩም። እዚ መደብ ብምርኣይኩም ነመስግን። ኣባላት ቻነልና ንምዃን ሳብስክራይብ ኣይትረስዑ። ሰናይ ቅነ።